ሰላም ከመይ ትሆኑ ክቡራት ተኸታተልቲ ጥበብ ስቱድዮ እዚ ጥበብ ስቱድዮ እዩ ጥበብ ስቱድዮ ኣብ ቀረባ ግዜ ማህርትና ዘናጋዕትን ዝብሎም መደባት ሒዙኩም ቀርቡ ብተወሳኺ ጥበብ ስቱድዮ ዝህቦም ኣገልግሎታት ምስራሕ ደርፊ ካብ ቀረፃ ድምፂ ምውሃድ ሙዚቃ ክሳብ ማስተሪ كمون مسأل فيديو كليبن إديت زي خبركم تحتاتلتي طباب ستوديو بتونا متبع أزينا عندنا مسكنا نزا channel نعباي سبسكرايب لايك شير كومنت and بسر thank you Studio.